سلام كميت هون جايز كافيلين لو ما عند غاب حديش فيديو تميسنا الله نعوهم مقدسيو زبالكو استفلاليو حبريتات حيزلكم مسئلهو سامودات هم سيسنحو let's go ስለዚ ቅድና ብቐንዲ ሓበሬታት ቅድሚ ኻድና ኣብ ዝሓለፈ ሰሙን ዝሰራሕኳ ሓንቲ ቪድዮ ነይራ እሱ ኻኒ ብዛዕባ እዛ ትሪእዋ ዘለኹም ኣብሳላት ዝተባሃለት how to detox ወይ ከዓ ብዛዕባ ማዕናጡ ወይ ከዓ ብዛዕባ ከብዲ ምፅራይ ዝብል ትምህርቲ ኣመሓላሊፋ ነይራ ስለዚ ብዙሕ ሰብ ተቐቢልዋ ብዙሕ ሰብ ከም ዝፈተኖ ተኾነ ግን ሚኒስትሪ ጥዕና ዝትምህሮ ዘላ ቁኑዕ ከም ዘይኮነ ኻኒ ኣብቲ ኦፊሻል ፔጁ ከም ዝገለጸውን ነጊረኩም ነይረ ስለዚ ንሕና ክንፍትኖ ዶ ኣይንፍትኖን ንዝብል ነገር ከኣኒ ዶክተር ሻሮን ሕቶ ቀሪብናላ ነርና ማለት እዩ ስለዚ ሙሉእ ትሕዝቶ ብዛዕባ እዚ ዲቶክስ ዝበሃል ክትገብርዎ ዲኹም ዘለኩም ቅድሚ ምግባርኩም እዛ ቪድዮ እዚኣ ክትሪእዋ ኣለኩም ማለት እዩ ኣብ ናይ ዶክተር ሻሮን ኬድኩም ሙሉእ ቪድዮ ረእይዋ ማለት እዩ ብድርቀት ሳቅዩ ሰባት ወይ ዝኾነ ዘይምችነት ናይ መዓናጡ ዝስምዖም ባህላዊ ዘዘውትርዎ ናይ ገዛ መድሃኒት ማለት እዩ ሕጂ ንግዚያዊ ምልክት ዝኾነ ተለካ ፈውስ ክብለካ ክእል እዩ ገሊኡ ሰብ ሕጂ ሰሪሕልና ብል ገሊኡ ከዓኒ ዝኾነ ሽንቲ ደገ ወላ ኣይመፀና ንብሉ መብዛሕትኡ ሰብ ሕጂ ክልተ ወይ ሓንቲ ወይ ክልተ ናይ ማንካ ሻሂ ትጨው እዮም ኣብ 1 ሊትሮ ዝገብርሉ ብሓንሳብ ሰትይዎ ሽንቲ ደገ የበግሰሎም እዚ ባህላዊ መድሃኒት ስለ ዝኾነ ሕጂ እቲ ዓቐን ናይ ጨው ወይ ናይ ማይ ብዝኾነ ሰፀልዕ ኣይኮነን ከከም ሰብ ከም ደለዩ ዝገብረሉ ናብ ውፅኢት እንተመፂና ከዓኒ ፅቡቅ ውፅኢት ኣርዩ ተባሂሉ ደሪቁ ዝነበረ ብመልክዕ ውፅኣት ፍላሽ ክገብር ክእል እዩ ነቲ ሰብ ከዓ ክፈክሶ ክእል እዩ ወይ እውን ዘይሰርሓሉ ሰብ እውን ኣሎ ሕጂ እዚ ኩሉ እቲ ማይ ጨው ሰትዩስ ዝኾነ ነገር ከይተሰምዖ ሰብ ሽንቲ ደገ ወላ ከይመፅኦ ስቕ ዝብል ሰብ ዝኩሉ ገይሩስ ኣሎ ማለት እዩ ሳዕበን ግን ክህልዎ ክእል ዶ ተይልና ሕጂ ስለዚ ናይዛ ቪድዮ ሙሉእ ትሕዝቶ ኣብ ናይ ዶክተር ሻሮን ኬድኩም ክትሪእዋ ትኽእሉ ኢኹም ማለት እዩ The laziest person in the world competition has been going on for 3 weeks now. ናብ ካልእ ሓደ ኣገራሚ ዜና ምስ ሰግርካኒ ዝትሪእዎ ዘለኹም ውድድር እዩ እዚ ውድድር ከም ትሪእዎ ዘለኹም ናይ ትህኪት ውድድር እዩ በትህኪት ሻምፒዮን ክትኮን ትኽእል ኢኻ بعالم درجة مالتيو سلز سكين رايو. Contestants are competing for $1,000 in the title لازم تتعودك $11 كتركب يا مالتي. دكيس كاترهويز. Title of the laziest person. 21 people entered the competition and 7 of them have already smashed last year's record of laying down for 5 days straight. There are 7 people left. This is taking place. Actually أبزود در إثناء حدا سباتيم توادريرهم كم تري ورد لهم كاشو عت سباتيم تريفهم زلوا مالتي. أب مونتينيغرو زود در زكاير زلوا سيلي كاير زلوا مالتي دكيسون زوج زلوا. Here they are. You have to keep lying down doing nothing to win. The rules stipulate, Erica, that if you stand or sit, you get kicked out and lose the world's laziest competition. Sitting up or standing will immediately get you eliminated. لازم يزود الدرحقي كدك استرعي زول لك مالتي كوف كتب لي بالكان ويكا كتقنع بالكان سلازي بدكوس كاتوارا دوري ندحر كوفيلكا ويكا ندحر قنعكا ابزل خاين ندحر قنعكا كتسعر تخلي خاص لازي كدك استرعي زول لك مالتي. Competitors only get 10-minute bathroom breaks every 8 hours. اب شومونت ساعات كاني ناي شنت بيت غزي لك مالتي. وي I don't know توصلوا ወይ ንሽንት ቤት ተኣትወሉ ግዜ ኣለካ ኣብ 8 ሰዓት ን8 ሰዓት ዝኣክል ግን ኣብ ዓራት ከይኻ ማለት እዩ allowed to eat, drink, read, use your phone or laptop, but you have to do it lying down. ዝኹሉ እዚ ምብላዕ ድዩ ምስታይ ድዩ ሞባይል ማሓዝ ድዩ ወላ ላፕቶፕ ምጥቃም ድዩ ካልእ ብሙሉ እዚ ደቂስካ ኢኻ ትጥቀም ማለት እዩ كم تريو لهم دكيس كا خزغونه ነገር ክትጥቀም ዝፈቀደካ ካልካ ከም ትሪኦ ደለኹም ንፋስ እንድሕር ደሊኻ ኻኒ ደቂስ ከኻ ደገ ትወፅእ ከም ትሪኦ ደለኹም ኣብ ደገ ይንጽፉልካ ኣብ ደገ ወፂኻ ትድቅስ ማለት እዩ እዚ ንፋስ ተደሊኻይ ምክንያቱ ትውድድር ክሳብ ሰሙን ዝኣክል ስለ ዝወስድ ወይ ካል ልዕሊ ሰሙን እውን ክኸይ ስለ ዝኽእል ኣብ ደገ እውን ክትወፅእ ፍቀደካ ማለት እዩ ደገ ኻኒ ከም ትሪኦ ደለኹም ኣብ ተህፅላል نفاس نداوسد كها دقس غليها مالتيو عزيز زقرم نجاريو بتهكيت شامبيون كتب الحاسيبكم والله لهم ثلاثين دحر كمزي بز ودر زخعوت وخوليهم تبلوا معزماتكم ديو أحواتكم ويتفلتهم قربتهم دحر هاليوم زا فيديو زي قرص عبيلكم لا خلوم يهم مالتيو دكيسهم حدا شي $1 نداوسدو خمون شامبيون كبهالو زخولو لمنقدي فطوروا لهم مالتيو كاب صغيلهم دكيسهم زوعلو أبزود در كاتو حيش
ናብ ካልእ ኣገዳሲ ሓበሬታት ምስ ንኸይድ ከዓኒ ከም ዝፍለጥ ካብ ቱርኪ ንኤውሮጳ ንምእታው ናብ ግሪክ ብዘይሕጋዊ መንገዲ ወይ ከዓ ብንኣሽቱ ጀላቡ ይኽየድ እዩ ካብ ነዊሕ ዝነበረ እዩ ኣብዚ ሕጂ እዋን ከዓ ብብዝሒ ሰብ ይኸይድ ኣሎ ማለት እዩ ብብዝሒ ሰብ ይኸይድ ኣሎ ከም ትሪእዎ ዘለኹም ከዓኒ እንታይ የጋጥሞም ኣሎ ብዝብል ከዓኒ እዛ ቪድዮ እዚኣ ተለኢኻትና ኣላ ስለዚ ንዓ ክንሪኣ ኢና ማለት እዩ ኣብቲ ኣርእስቲ ከም ትሪእዎ ዘለኹም ናይ ቱርኪ ፖላይስ ንስደተኛታት የሳቅዩ ኣለው ትብል ዘላ ማለት እዩ አንዴ አረግሪ ረገጣችሁ ኢንተርናሽናል ስልክ ያለው የለም አረጋ ሙሉ ደውሉ በቃ ደውሉላችሁ ያው እና ዜዶ እንደዚህ ተንከራተተን ያለው ወንድሞቼ ናቸው ለቱርክ ፖሊሶች ናቸው ምናልባት ዞም ናይ ቱርኪ ፖሊስ ከሳቂዎም ወይ ካልእ ሕማቅ ነገር ንኽገብሮም እኳ ተዘይኮነ ንቱርኪ እዮም ክመልስዎም ዝኽእሉ ማለት እዩ እንተኾነ ግን እቲ መንገዲ እውን ባዕሉ ከም ትሪእዎ ዘለኹም ኣዝዩ ሓደገኛ እዩ ማለት እዩ ኣብ ንእሽተይ ጃልባ ክንዲ ሰብ ተጨቃጭቁ ይኸይድ ኣሎ ስለዚ ኣዝዩ ሓደገኛ እዩ ወይ ንሓደጋ ኣዝዩ ተቃላዒ እዩ ማለት እዩ ዝኸርዎ ዘሎ መንገዲ ስለዚ ካብ ከምዚ ዓይነት መንገድታት ወይ ካብ ከምዚ ዓይነት ሪስክ ዝውሰዶም መንገድታት ክትጥንቀቁ ይግባእ ማለት እዩ በዚ ኣጋጣሚ ግን ዝተፈላለየ ኣገዳሲ ሓበሬታ እትብሎ ናብ ህዝቢ ክበፅሕ ኣለዎ እትብሎ ሓበሬታት ክኾን ይኽእል እዩ መጠንቀቕታውን ክኾን ይኽእል እዩ ግን ናብ ህዝቢ ክበፅሕ ኣለዎ እትብሎ ነገር ብመልክዕ ፅሑፍ ክኾን ይኽእል እዩ ብመልክዕ ቪድዮ ኢንስታግራም ኣካውንት ክትልእኹለይ ትኽእሉ ኢኹም ተፃሪዩ ከዓኒ ኣብዚ መደብ እዚ ክቐርብ ይኽእል እዩ ማለት እዩ ስለዚ ጋይስ ንሎማዓን ዝበልናዮ መደብ ዝመስል ነይሩ ሓድሽ ሕርኬንኩም ሳብስክራይብ ኣይትረስዑ ሰላም